እዙ ድምፅ ራዲዮ ኤረናዩ ዕለታዊ ዜና ኤርትራ ብዛዕባቲ ኣብ ትግራይ ዝካየድ ዘሎ ኩናት ብዝምልከት ንሰበስልጣን ሱዳን መግለጺ ሂባ ላዕለዎት ሰበስልጣን ኤርትራ ዑስማን ሳልሕን የማነ ገብረአብን ዝርከብዎ ጉጅለ ልኡኽ ብሓሙስ 29 ሐምለ ናብ ካርቱም ኣብ ዝገበርዎ ዑደት ምስ ቀዳማይ ሚኒስተር ሱዳን ዓብደላ ሐምዶክ ተራኺቦም ኣብ ትርክብ ኤርትራ ብዝተሓተተቶ መሰረት ናይ ቃል ምላሽ ነቲ ቀዳማይ ሚኒስተር ሂባ ዓብደላ ሐምዶክ እዋናዊ ኣቦ ወንበር በይናዊ በዓል ስልጣን ንምዕባለ ወይ ኢጋድ ምዃኑ ይፍለጥ ኣብ ዝሓለፈ ቅንያት ቀዳማይ ሚኒስተር ዓብደላ ሐምዶክ ናብ ኣባል ሃገራት ኢጋድን ካልኦት መራሕቲ ሃገራት ኣፍሪቃን ከም መሓላልፎም ዝቕነየ መልእኽታት ኣብ ኢትዮጵያ ቅልጡፍን ሰላማውን ፍታሕ ንምምጻእ ጻዕርታት ክግበር ክጽውዕ ጸኒሑ እዩ እንተኾነ ቤት ጽሕፈት ጉዳያት ወጻኢ ሱዳን ኣብ ዘውፅኦ መግለጺ መርገጺ ኤርትራ ኣብ ጉዳይ ኢትዮጵያን ኣብ ትግራይ ዝካየድ ዘሎ ኩናትን ንምፍላጥ ዝዓለመ እዩ ካብ ምባል ሓሊፉ ዝርዝር ትሕዝቶ ትርክብ ኣይነጸረን ሱዳን ኣብ መንጎ መንግስቲ ክልል ትግራይን ፈደራላዊ መንግስትን ምስሕሓብ ካብ ዝተፈጥረሉ እዋናት ሒዛ ንሽምግልና ኢዳ ከም ዝዘርግሐት መንግስቲ ኢትዮጵያ ግና ኣብ ውሽጣዊ ጉዳይ ኢድ ከይተእቱ መጠንቀቕታ ከም ዝሃበን መግለጺ ሚኒስትር ጉዳያት ወጻኢ ሱዳን ብተወሳኺ ይገልጽ ሓይልታት ጸጥታ ከተማ ኣዲስ ኣበባ ኣብታ ከተማ ብልዕሊ ዝርከቡ ኤርትራውያን ኣልማማ ማእሰርቲ ካይዶም ቶማሳት 19 ኤርትራውያን ምኽንያት መእሰሪኦም ብላዕሎት ሓለፍቲ ብንጹር እኳ እንተዘይተነግሮም ሓደ ውልቀ ሰብ ሞባይል ቴሌፎን ተሰሪቐ ኢሉ ድሕሪ ምኽሳሱ ምዃኑ ንሬድዮ ኤረና ብዝሃብዎ ቃል ገሊጾም ኣብዚ እዋን ዚ ከተማታት ኢትዮጵያ ስርዓተ ኣልቦነት እናስፋሕፍሐ ይኸይድ ከም ዘሎ ዝገልጹ ምንጭታት ኣባላት ፖሊስ ከይተረፈ ብላዕ ንምርካብ ሰባት ብዘይገበርዎ እናጠቀኑ ይኣስሩ ኣለዉ ኢሎም ምስ ክብሪ መነባብሮ መንግስቲ ብዝህቦም ወርሓዊ ደሞዝ ክናበሩ ከም ዘይከኣሉ ብጋህዲ ዝገልጹ ዘለዎ ሓይልታት ጸጥታ ብፍላይ ኣብ ልዕሊ ኤርትራውያን ፍሉይ ኣተኩሮ ክገብሩ ጀሚሮም ኣለዉ ኣቐድም ኣቢሎም ተቐይዶም ዝነበሩ ኤርትራውያን ገለ 5,000 ብር ካልኦት ከዓ ክሳብ 12,000 ብር ክፈሉ ተባሂሎም ከም ዝተፈትሑ ይግለጽ ሓያሉ ኢትዮጵያውያን መንእሰያት በብጉጅለ ተጠርኒፎም ኣብ ክትራንን ዝምታን ተዋፊሮም ምህላዎም ኣብ ልዕሊ ኤርትራውያን ስደተኛታት ሻቕሎት ፈጢሩ ይርከብ ንተወላዶ ትግራይ ዘነጸረ መጥቃዕታት ኣስፋሕፊሑ ከም ዘሎ ኣህጉራውያን ትካላት ተጠበቕቲ መሰላት ኣብ ዝገልጻሉ ዘለዋ እዋን ብስም ተዛራቢ ትግርኛ ኣብ ልዕሊ ኤርትራውያን እውን ተመሳሳሊ መጥቃዕቲ ይወርድ ከም ዘሎ ምንጭታት ይገልጹ እዞም ኣብ ትሕቲ ቐይዲ ኣትዮም ዘለዉ ኤርትራውያን ንወኪል ሕቡራት ሃገራት ኮነ ኣራ ጥርዓኖም እኳ እንተቕረቡ ዝረኸብዎ መልሲ ከም ዘየላ ሓቢሮም ንሳቶም ብተወሳኺ ማሕበረሰብ ዓለም ኣቓልቦ ክገብረሎም ጻውዒቶም ኣቕሪቦም ኣብ ኢትዮጵያ ተኸሲቱ ዘሎ ሰብኣዊ ቅልውላውን ረድኤት ንዘድልዮ ህዝቢ ንምብጻሕን ብዛዕባ ዝከኣለሉ መገዲ ንምዝታይ ላዕለዎት ሓለፍቲ ሕቡራት መንግስታት ኣሜሪካን ውድብ ሕቡራት ሃገራትን ናብቲ ሃገር ዑደት ከካይዱ እዮም እዚ ንሓላፊት ሰብኣዊ ጉዳያት ሕቡራት ሃገራት ማርቲን ግሪፊዝን ሳማንታ ፓወር ካብ USAIDን ዘጠቓለለ መብጻሕ ላዕለዎት ዲፕሎማሰኛታት ኣብ ልዕሊ ፈደራላዊ መንግስቲ ኢትዮጵያ ጸቕጢን ምፍጣር ዝዓለመ ምዃኑ ተገሊጹ ካብ ዝሓለፈ 29 ሐምለ ትሒዙ ኣብ ኢትዮጵያ ዑደት ዘካይድ ዘሎ ማርቲን ግሪፊዝ ኣብ ዝቕጽል መዓልታት ምስ ቀዳማይ ሚኒስተር ሃገር ክራኸብ ኣብ ክልላት ኣምሓራን ትግራይን ከዓ ዑደት ከካይድ ትጽቢት ይግበረሉ ዕላማቲ ናብ ክልላት ኣምሓራን ትግራይን ዝግበር ዑደት ሰራሕተኛታት ረድኤት ዘጋጥሞም ዘሎ ብድሆታት ብኣካል ንምዕዛብ ምዃኑ ኣፈኛ ሕቡራት ሃገራት ኤሪካ ነኮ ገሊጻ ኣብ መፈለምታ ናይ ዝሓለፈ ሰሞን ፕሮግራም ምግቢ ዓለም ከዚንዎ ዘሎ እኽሊ ረድኤት ክሳብ ዓርቢ 30 ሐምለ ጥራይ ከም ዘጽንሖ ምሕባሩ ይዝከር ፈደራላዊ መንግስቲ ኢትዮጵያ ረድኤት ናብ ህዝቢ ከይባጻሕ ዕንቅፋት ዝፈጥሩ ዘለዉ ሓይልታት ትግራዮም ብምባል ንመግለጺ WFP ነጺግዎ እዩ ሰንበት 31 ሐምለ ዑደቱ ናብ ኢትዮጵያ ዝጅምር ወኪል USAID ብወገኑ ፈደራላዊ መንግስቲ ሃገር ገደብ ዘይብሉ መስመራት ረድኤት ክኸፍት ጸቕጢ ክገብር ምዃኑ ተሓቢሩ ሰራሕተኛታት ረድኤት ካብ ሳተላይት ቴሌፎን ጀሚሩ ኩሉ መራኸቢ መሳርሒታት ክፍቀደሎም ከምኡውን ተፍትሽን ምትእጓልን ተሪፉ ንሰራሕተኛታት ሙሉእ ውሕስነት ዝህብ ሓለዋ ክግበር እውን ኣካል ጠለብ USAID ምዃኑ ይግለጽ ኣብዚ እዋን እዚ 90% ካብ ህዝቢ ትግራይ ተጸባይ ናይ ወጻኢ ረድኤት ኮይኑ ይርከብ ክቡራት ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ